ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እየ። ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ንመዓልትና ድማ ተሓዲስና ክንውዕላ ኢና። ሎም እንካፈሎ ቃል ክርስቶስ ዓለምና እዩ ዝብል እዩ። ሃሌሉያ! ዋው! ክርስቶስ ዓለምና እዩ። ርኢኹም፣ ክርስቶስ ህይወትና እዩ። ክርስቶስ እንኸደሉ መንገድና እዩ። እንነብረሉ ህይወትና እዩ። እንመላለሰሉ ዓለምና ኸኣ እዩ። ርኢኹም፣ ክርስቶስ እንነብረሉ ናትና ስፍራ እዩ። ንሕና ኣብ ክርስቶስ ዝበሃል ስፍራ ኢና እንነብር ዘለና። ኣብዚ ዓለም እዚ ኢና እንነብር ዘለና። ክሳዕ ክንደይ ኢኹም ትፈልጡ ኣብ ክርስቶስ ትነብሩ ምህላውኩም? ክሳዕ ክንደይ ኢኺ ትፈልጢ ንሱ ዓለምኪ ምዃኑ? ኣብዚ ግዝኣት እዚ ኣቲኺ ከም ዘለኺ ክሳዕ ክንደይ ትፈልጢ? መጽሓፍ ቅዱስ ክዛረብ ከሎ ገላትያ ምዕራፍ 3 ካብ ጥቕሲ 27፣ ካብ ጥቕሲ 26 ክሳብ 27፣ ብክርስቶስ እተጠመቕኩም ዘበልኩም፣ ብክርስቶስ እተጠመቕኩም ዘበልኩም ንክርስቶስ ለበስክምዎ እሞ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ብጣዕሚ ዝገርም ነገር እዩ። ብክርስቶስ ዝተጠመቕኩም ዘበልኩም ንክርስቶስ ለበስክምዎ ኢሉ። ምጥማቕ ማለት ምቕባር፣ ምሽፋን እዩ። ስለዚ ንሕና ድማ ብክርስቶስ፣ ኣብ ክርስቶስ ተቐቢርና ተሸፊንና ኢና። ልብሲ ህይወትና ንሱ እዩ ኮይኑ። እዚ ማለት ዝሸፈነና ዓለም፣ ንነብረሉ ዘለና ዓለምና ክርስቶስ ኮይኑ እዩ። እዚ ልብሲ እዚ ዝለበሰ፣ ኣብዚ ዓለም እዚ ዝተጠመቐ፣ ብክርስቶስ ዝተሸፈነ ሰብ ካብ ናይ ክብሪ ዓለም ወጻኢ ካልእ ኣይገዝኦን እዩ። ርኢኹም፣ ህይወትና ኣብዚ ውሑስን ዘገርምን ክብሪ ኣምላኽ ዝመልኦ ስፍራ፣ ህልውና ኣምላኽ ዝመልኦ ስፍራ ኣብኡ ኢና ተጠሚቕና። ብኻልእ ኣዘራርባ፣ ኣነን ንስኹምን ኣብቲ ናይ እግዚኣብሔር ህልውናን ክብርን ኢና ንነብር ዘለና። ንምንታይ ተተባህለ፣ ዝሸፈነና ዝለበስናዮ፣ ተጠሚቕና ድማ ዝኣተናዮ ዓለምና ክርስቶስ ስለ ዝኾነ። ኣብዚ ዓለም እዚ ኾንካ ጭንቀት ኣይፍቀድን እዩ። ኣብዚ ዓለም እዚ ኾንካ ሕማም ኣይፍቀድን እዩ። ኣብዚ ዓለም እዚ ኾንካ ድኽነት ኣይፍቀድን እዩ። ኖ! ምኽንያቱ እዚ ዓለም እዚ ናይ ክብሪ ዓለም እዩ። ርኢኹም፣ ኣብዛ ዓለም እዚኣ ክንነብር ከለና፣ ኣብዛ ዓለም ኮይንና፣ ነገር ግን ካብ ካልእ ዓለም እንዳተገለጽና ኢና ንመላለስ። ኣብዛ ዓለም ኮይንና ግን ኣብዛ ዓለም እዚኣ ኸኣ የለናን። ዝገርም ነገር እዩ። ስለዚ ከም ኣብዛ ዓለም እዚኣ ዘለኹም ኮንኩም ትመላለሱ እንተለኹም ከሲርኩም የለኹምን ኣብዛ ዓለም እዚኣ። ስጋኹም ደኣ እምበር ኣብዛ ዓለም ኣሎ፣ ሓቀኛ ውሽጥኹም ማንነትኩም ግን ኣብ ክርስቶስ ዝበሃል ዓለም እዩ ጥሒሉ ዘሎ። ስለዚ ነዛ ዓለም እዚኣ ኣሰንብድዋ፣ ኣገርምዋ። ነቲ ዘለኹሞ ዓለም እንዳገለጽኩም ኣገርምዋ። ርኢኹም፣ ነዛ ዓለም ከነገርማ ተጸዊዕና ኢና። ዓለም ብኣና ክትግረም ኣለዋ። ንምንታይ ትግረም? ምኽንያቱ ንዓለምና ክንገልጾ ምጀመርና፣ ካብ ዓለምና ክንረአ ምጀመርና፣ ካብ ዓለምና ርእስና ክንገልጽ ምጀመርና። ናትና ዓለም ካብዛ ዓለም ፍልይ ዝበለ ዓለም ስለ ዝኾነ፣ ንዓለም ኣኢዳ ኣብ ኣፋ ክሳብ ትጽዕን ንገብራ። ዋይ ተተባህለ፣ ናትና ዓለም ክቡር እዩ። ናትና ዓለም ክርስቶስ እዩ። ናትና ዓለም ቅብኣት እዩ። ናትና ዓለም ናይ እግዚኣብሔር ግሎሪ ዘለዎ ዓለም እዩ። ኢየሱስ ጎይታ እዩ። ስለዚ ኣብ ህይወት ክትነብሩ ከለኹም ከምቶም ኣብዛ ምድሪ እዚኣ ዘለዉ ካብ ምድሪ እንዳተበገሱ ዝነብሩ ከምኦም ከይትነብሩ ተጠንቀቑ። ኣብ ምድሪ ብስጋ እኳ እንተሃለኹም፣ ነገር ግን ትግለጹሉን ትብገሱሉን ዓለምኩም ግን እዚ ይኮነን፣ ክርስቶስ እዩ። ኩሉ ግዜ ክትስኡን ክትድቅሱን ከለኹም ክርስቶስ ዓለመይ ኢኻ በልዎ። ሃሌሉያ! ኣነ ዝነብረልካ ግዝኣተይ ክርስቶስ ኢኻ። ኣነ ዝመላለሰሉ ግዝኣት ክርስቶስ እዩ። ኣነ ዝድቅሰሉ ዓለም ክርስቶስ እዩ። ኣነ ዝነብረሉ ስፍራ ክርስቶስ እዩ እንዳበልኩም ክትሓስቡ ጀምሩ። ሽዑ ካብ ዓለምኩም ዘይኮነ ነገር ደልዩ ክስእነኩም ክጅምር እዩ። ሕማም ደልዩ ክስእነኩም እዩ። ጭንቀት ደልዩ ክስእነኪ እዩ። ፍርሒ ደልዩ ክስእነኪ እዩ። ንምንታይ? ዘለኽዮ ዓለም ንኻልእ ፍሉጥ ኣይኮነን። መጽሓፍ ቅዱስ ክዛረብ ከሎ ስለ ክርስቶስ ዓለሞም ዝኾኑ፣ ብክርስቶስ ዳግም ዝተወለዱ፣ ንክርስቶስ ድማ ዝለበስዎ ሰባት ከምዚ ይብል ኣብ ወንጌል ዮሃንስ ምዕራፍ 3 ጥቕሲ 8፣ ንፋስ ናብ ዝደለዮ ይነፍስ፣ ደሃይ ከኣ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግን ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ዘገርም እዩ። ርኢኹም፣ እቲ ካብ መንፈስ ዝተወለደ ማለት ውሽጥና፣ እቶም ብክርስቶስ ዝተወለዱ እሶም ልክዕ ከም ንፋስ እዮም ኢልዎም። ንፋስ ካበይ ይመጽእ ናበይ ይኸይድ ኣይትፈልጦን ኢኻ ኢሉ፣ ደሃዩ ግን ትሰምዕ ኢሉ። ንሕና ድማ ልክዕ ከምኡ ኢና። ካበይ ንመጽእ ናበይ ንኸይድ በየን ንኸይድ ኣይንፍለጥን ኢና። ደሃይና ግን ይስማዕ፣ ዓወትና ይስማዕ፣ ብልጽግናና ይስማዕ፣ ናትና ዘበለ ነገር ምክንዋንና ይስማዕ። ነገር ግን በየንን ካበይን ናበይን ከም እንኸይድ ግን ንኹሉ ስውራት ኢና። እቲ ምንታይሲ ዓለምና ዝፈልጦ ኣብቲ ዓለም ዝነብር ጥራሕ እዩ። ስለዚ ሎሚ ደስ ይበልኪ፣ ክርስቶስ ዓለምኪ ስለ ዝኾነ ጸላኢ ደሃይ ዓወትኪ ደኣ ክሰሚዕ እምበር በየን ናበይ ካበይ ከም ትኸዲ ግን ኣይክፈልጠክን እዩ፣ ኣይክረኽበክን እዩ። ስውርቲ ኢኺ ንዕኡ። ዋይ ተተባሃለ ናትካ ዓለም ካልእ ክኣትዎ ብጀካ ወዲ እቲ ዓለም ኣይፍቀዶን እዩ። ክርስቶስ ዓለመይ እዩ በሉ። ከምዚ ኢልና ንኣውጅ፣ ክርስቶስ ዝነብረሉ ዓለመይ እዩ። ክርስቶስ ዝኣምኖ ሓቂ እዩ። ክርስቶስ ዝኸደሉ መንገደይ እዩ። ክርስቶስ ዝነብረሉ ህይወተይ እዩ። ኣሜን። ኣምላኽ ይባረኽኩም። እዚ ክርስቶስ ዓለምኩም ህይወትኩም ክኸውን ትደልዩ እንተ ደኣ ኾንኩም ሎሚ ብፍቓድኩም ወሲንኩም ተቐበልዎ። ንጎይታ ደይተቐበልኩም ሰባት እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ክርስቶስ ምእንቲ ሓጢኣተይ ከም እተሰቕለን ዕዳ ሓጢኣተይ ኩሉ ከም ዝኸፈሎን ከም ዝሞተለይ፣ ብሳልሰይቲ መዓልቲ ከም ምዉታት ኣምላኽ ከም ዝተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ክርስቶስ ኢየሱስ ናይ ህይወተይ ጎይታ መድሓኒ እዩ። ካብዛ ሰዓት እዚኣ ኣነ ውሉድ ኣምላኽ እየ። እንኳዕ ሓጎሰኩም ጸሎት ዝጸለኹም በዚ ብታሕቲ ዘሎ ጌርኩም ኮንታክት ግበሩና። ደድልየኩም ሓገዝ ክንልእከልኩም ኢና። ሻሎም።